ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ካቢነ ኩናት እስራኤል ተፈጢሩ ዘሎ ፍልልይ ብዝምልከት ወፂኡ ዘሎ ዜና፣ ኣብ ማእከላይ ባሕሪ 23 ስደተኛታት ደሃዮም ከም ዝጠፍአ ምግላጹ፣ ኣብ ኤርትራ ዝዕለሙ ዘለዉ ሓይልታት ምብራቕ ሱዳንን ኣብ ምብራቕ ሱዳን ዘሎ ኩነታትን ብዝምልከት ወፂኡ ዘሎ ዜና፣ ሕብረት ኤውሮጳ፣ ጀርመንን ሆላንድን ኣብ ትግራይን ካልኦት ክልላትን ንትካላት ዝኸውን ቀሪቦሞ ዘለዉ ባጀት፣ ፕሬዚደንት ዘለንስኪ ሩስያ ኣብ ልዕሊ ዩክሬን ትገብሮ ዘላ መጥቃዕቲ ክትሕየል ከም እትኽእል ምጥንቃቑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ሚኒስተር ወተሃደራዊ ካቢነ እስራኤል ቤኒ ጋንቴዝ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ድሕሪ ምዝዛም እቲ ኩናት ንቓዛ ዝኸውን ዝኾነ መደብ እንድሕር ዘይወጢኑ ካብ ስልጣኑ ከም ዝወርድ ኣፈራሪሑ። ጋንቴዝ ግዝኣት ሓማስ ንኸብቅዕ ዓለም ለኸ ምሕደራ ሲቪል ንኽምስረትን ዘጠቓልል ንሽዱሽተ ስትራቴጂካዊ ዕላማታት ንምዕዋት ዝኽእል ውጥን ክሳብ 8 ሰነ ክውጠን ገደብ ግዜ ኣቐሚጡ ኣሎ። ሃገራዊ ረብሓ ኣብ ልዕሊ ውልቃዊ ረብሓ እንተኣቐሚጥኩም ከማና ዝኣመሰሉ መሓዙትን መሻርክትን ክትረኽቡ ኢኹም። መንገዲ ኣኽረርቲ እንተመሪፅኩም ግን ንመላእ ህዝቢ ናብ ዓዘቕቲ እንተመሪሕኹም ካብ ካቢነ ሚኒስተራት ክንወፅእ ክንግደድ ኢና ኢሉ። ቀዳማይ ሚኒስተር ቤንያሚን ናታንያሁ ግን ንመግለጺ ናይ ቤኒ ጋንቴዝ ስዕረት እስራኤል ክብል ይነጺግዎ። ኣብታ ሰራዊት እስራኤል ኣብ ደቡባዊ ክፋል ረፋሕ እትርከብን ማዓስከራት ስደተኛታት ዝተዋህለለላ ሰሜናዊት ከተማ ጀበልያ፣ ከምኡውን ቅድሚ ሕጂ ሰራዊት እስራኤል ተዋጋእቲ ሓማስ ከም ዘየለ ኣብ ዝገለጹሉ ከተማ ውግእ እናተኻየደ እዩ ዝርከብ። ዮኣፍ ጋላንት ብዛዕባ እዚ ጉዳይ ብተደጋጋሚ ንኣዋርሕ ኣልዒሉ እኳ እንተነበረ ዝኾነ መልሲ ከም ዘይረኸበ ግን ይገልጽ። ቤኒ ጋንቴዝ ብቐዳም ኣብ ቴሌቪዥን እስራኤል ኣብ ዘስምዖ መደረ ናታንያሁ ኣብ መንጎ ጽዮናውነትን ሲኒክነትን ሓድነትን ምፍልላይ ሓላፍነትን ሕጊ ኣልቦነትን ዓወትን ሓደጋን ክትመርጽ ኣለካ ኢሉ። ካብቶም ሽዱሽተ ቤኒ ጋንቴዝ ዘቐመጦም ስትራቴጂካውያን ዕላማታት ንኹሎም ብሓማስ ዝተታሕዙ ጅሆ ምምላስን ክሳብ 1 መስከረም ዝተመዛበሉ ፍልስጤማውያን ሲቪላውያን ናብ ሰሜናዊ ቃዛ ክምለሱ ዝጠልብን ይርከብዎም። ብተወሳኺ እስራኤል ምስ ስዑድ ዓረብ ዘለዋ ዝምድና ናብ ንቡር ክትመልሶ፣ ምስ ምዕራባውያን ሃገራት ዘለዋ ዝምድና ክትዕብን ኣንጻር ኢራንን መሻርክታን ጥምረት ክትፈጥርን ከም ዘለዋ ይገልጽ። ቀዳማይ ሚኒስተር ናታንያሁ ግና ነቲ መደረ ኣብ ዝሃቦ መልሲ ጠለባት ቤኒ ጋንቴዝ ምምላእ ማለት ንእስራኤል ስዕረትን መብዛሕትኦም ጅሆ ከይተፈትሑ ምግዳፍን ሓማስ ከይተተንከፈ መንግስቲ ፍልስጤም ምምስራትን ማለት እዩ ክብል ተዛሪቡ። ሰራዊት እስራኤል ቅድሚ ሕጂ ካብ ሓማስ ናጻ ተባሂሎም ናብ ዝተኣወጁ ከም በዓል ጀበልያ ዝኣመሰሉ ከባቢታት ምምላሶም ኣብቲ መንግስቲ ነቲ ጉጅለ ንምውጋድ ዝኽተሎ ዘሎ ስትራተጂ ጥርጣረታት ፈጢሩ ኣሎ። ቤኒ ጋንቴዝ ንመጻኢ ኣማራጺ መንግስቲ መሰረት ዘንብርን ኣብ ቃዛ ንዝካየድ ሲቪላዊ ጉዳያት ዝከታተልን በዓል መዚ ኣሜሪካ፣ ኤውሮጳ፣ ዓረብን ፍልስጤምን ክህሉ ሓሳብ ኣቕሪቡ እዩ። ክሳብ እዚ ዝኸውን ግን እስራኤል ናይ ጸጥታ ቁጽጽር ደረጃኣ ክትሕሉ ከም እትኽእል ሓቢሩ። ቅድሚ ሒደት መዓልታት ናታንያሁ ምስ ሚኒስተር ምክልኻል ሃገሩ ዘየቃድዎም ጉዳይ ቃዛ ከም ዝተፈጥረ ተጸብጺቡ ነይሩ እዩ። በዚ ኸኣ ኣብ ካቢነ ኩናት እስራኤል ምክፍፋል ተፈጢሩ ከም ዘሎ ይግለጽ ኣሎ። ሰብ መዚ ቱኒዝያ ማእከላይ ባሕሪ ኣቋሪጾም ናብ ኤውሮጳ ክኣትዉ ዝፍትኑ ዝነበሩ 23 ሰባት ሒዛ ትጓዓዝ ዝነበረት ጃልባ ከም ዝጠፍአትን እቶም ተሳፊሮማ ዝነበሩ ሰባት ኩሎም ሞይቶም ክኾኑ ከም ዝኽእሉ ስግኣቶም ገሊጾም። ሓለዋ ዶብ ቱኒዝያ እዚ ሓበሬታ ምስ በጽሖ ብሓይሊ ባሕሪ ቱኒዝያ ተማእኪሉ ኣብ ኩሉ ዝተጠርጠረ ከባቢታት ናይ ህይወት ኣድሕን ስርሒታት የካይድ ከም ዘሎ ሰብ መዚ ቱኒዝያ ገሊጾም ኣለዉ። ብመሰረት ካብ ማዕከን ዜና ኣጀንስ ፍራንስ ፕረስ ዝተረኽበ ሓበሬታ እታ ጃልባ 3 ወይ 4 ግንቦት ካብ ገማግም ቱኒዝያ ከም ዝተበገሰትን ስድራ ናይቶም ኣብታ ጃልባ ዝነበሩ ንሰብ መዚ እታ ሃገር ቅድሚ 109 መዓልታት ከም ዘፍለጡን ክፍለጥ ተኻኢሉ ኣሎ። ሰብ መዚ ቱኒዝያ ነዞም ሃልዋቶም ጠፊኡ ዘሎ 23 ሰባት ብገማግም ባሕሪ ቱኒዝያ ኣበጊሶም ተባሂሎም ዝተጠርጠሩ ሓሙሽተ ሰባት ኣሲሮም ከም ዘለዉ ብምግላጽ እቲ ነቶም ጠፊኦም ዘለዉ ናይ ምድላይ መስርሕ ይቕጽል ከም ዘሎ ኣፍሊጦም። ቱኒዝያ ሓንቲ ካብተን ኣፍሪቃውያን ስደተኛታት ናብ ኤውሮጳ ንምእታው ከም መሰጋገሪ ኣብ ጥቕሚ እትውዕል ኣብ ሰሜን ኣፍሪቃ እትርከብ ሃገር እያ። ውድብ ሕቡራት ሃገራት ካብቶም ኣብ ዝሓለፈ ዓመት ንማእከላይ ባሕሪ ብምቁራጽ ናብ ዓዲ ጥልያን ዝኣተዉ እቶም 12,000 ካብ ገማግም ባሕሪ ቱኒዝያ ዝተበገሱ ከም ዝኾኑ ኣብ ጸብጻቡ ኣስፊሩ እዩ። ኣብ ለካቲት እውን ብውሕዱ 13 ሱዳናውያንን ካልኦት 27 ሰባትን ናብ ኤውሮጳ ክሰግሩ ኣብ ዝፈተኑሉ እዋን ጃልብኦም ብምስባራ ኣብ ገማግም ባሕሪ ቱኒዝያ ሃልዋቶም ከም ዝጠፍአ ዝዝከር እዩ። ማእከላይ ባሕሪ ሓደ ካብቶም ስደተኛታት ብብዝሒ ዝሞትሉ ሓደገኛ ተባሂሉ ዝግለጽ መስመር ስደተኛታት ምዃኑ ይፍለጥ። ትካል ስደተኛታት ውድብ ሕቡራት ሃገራት ኣብ 2023 ጥራይ ኣስታት 3,000 ስደተኛታት ንማእከላይ ባሕሪ ኣቋሪጾም ናብ ኤውሮጳ ክኣትዉ ኣብ ዝፈተኑሉ እዋን ጥሒሎም ከም ዝሞቱ ይሕብር። ምስ ኲናት ሱዳን ብዝተሓሓዝ ኣብ ኤርትራ ዝተፈላለዩ ሓይልታት ምብራቕ ሱዳን ታዕሊም ይቐስሙ ኣብ ዘለውሉ እዋን ኣብ ምብራቕ ሱዳን ዕጥቂ ናይ ምሓዝ ምሽብሻብን ምውዳርን ይረአ ከም ዘሎ ተገሊጹ። ኣብቲ ወፂኡ ዘሎ ዜና ኣብዚ እዋን ኣብ ኤርትራ ብርክት ዝበሉ ሓይልታት ምብራቕ ሱዳን ብናይ ኤርትራ ወተሃደራውያን መኮንናት ታዕሊም ይቐስሙ ምህላዎምን ዝዓጠቑ ሓይልታት ከኣ ቁጽሮም ኣብ ምብራቕ ሱዳን ይዛይድ ምህላውን ብረት ናይ ምሓዝ ምሽብሻብ ከኣ ይበዝሕ ምህላውን እያ ገሊጻ። እዞም ኣብ ኤርትራ ይኹን ኣብ ውሽጢ ምብራቕ ሱዳን ዝርከቡ ዝተፈላለዩ ሓይልታት ናይቲ ዞባ ሓይልታት ቅልጡፍ ደገፍ ካብቲ ሒዝዎ ዘሎ ከባቢታት ሱዳን ሓሊፉ ናብ ምብራቕ ሱዳን ከይመጽእ ንምክልኻል ተባሂሎም ዝተመሰርቱ እኳ እንተኾኑ ሓይልታት ቅልጡፍ ደገፍ ከይመጸ ኣብ መንጎኦም ግጭት ተላዒሉ ሓይልታት ቅልጡፍ ደገፍ ዘይብሉ ከቢድ ረጽሚ ከይፍጠር ስግኣት ምህላው እውን ኣብ ዝተዘርጊሑ ዘሎ ዜና ተገሊጹ። ከም ዝከር ኣብ ዝሓለፈ ቀረባ መዓልታት እውን ደበንጋ እትበሃል ማዕከን ዜና ዘርጊሓቶ ኣብ ዝነበረ ጸብጻብ ከባቢ ኣርባዕተ ዝበጽሑ ናይ ምብራቕ ሱዳን ሓይልታት ኣብ ኤርትራ ታዕሊም ይቐስሙ ምህላዎም ገሊጻ ዝነበረት ኮይና እቶም ሓይልታት ከኣ ኣብ ጎኒ ሰራዊት ሱዳን ብምዃን ሓይልታት ቅልጡፍ ደገፍ ናብ ምብራቕ ሱዳን ከይሰግር ክከላኸሉ ካብ ዝብል ዕላማ ዝቖሙ ከም ዝኾኑ እውን ሓቢራ ነይራ እያ። ብዛዕባ እዞም ኣብ ኤርትራ ታዕሊም ዝቐስሙ ዘለዉ ናይ ምብራቕ ሱዳን ሓይልታት ብዝምልከት ብወገን ኤርትራ ዝወፀ ዝኾነ ዕላዊ መግለጺ የለን። ይኹን እምበር ኣብ ዝተፈላለየ ናይ ፌስቡክ ቪድዮታት ናይዘን ሓይልታት ታዕሊም ዝቐሰሙ ወተሃደራትን ብብርክት ዝበላ መካይን ናብ ምብራቕ ሱዳን እንዳተመልሱ ዘርኢ ተዘርጊሑ እዩ። ብዓብዩ ሕብረት ኤውሮጳ ከምኡ ድማ ሃገራት ጀርመንን ሆላንድን ኣብተን ብግጭት ዝተሃስያ ኣብ ሰሜን ኢትዮጵያ ዝርከባ ንኣሽቱን ማእከሎትን ትካላት ናይ ሕውየት መደብ ንምምስራት ናይ 4 ዓመት ዓቢ መደብ ጀሚረን ከም ዘለዋ ተገሊጹ። እዘን ሃገራት ዝምውልኦ መደብ ድማ ኣብ ከም ክልላት ትግራይ፣ ዓፋር፣ ኣምሓራን ዝኣመሰላ ክልላት ትኹረት ዝገበረ ኮይኑ 36 ሚልዮን ዩሮ ዝተመደበሉ ፕሮግራም ድማ ንንኣሽቱን ማእከሎትን ትካላት ብፍላይ ድማ ኣብ ናይ ምፍራይን ኣግሮ ፕሮሰሲንግ ዝሰርሓ ትካላት ደገፍ ሂብካ ንምዕባየን ክስርሓሉ ምዃኑ ተሓቢሩ ኣሎ። ሕብረት ኤውሮጳ፣ ጀርመንን ሆላንድን ነዚ 36 ሚልዮን ዩሮ ሰሊዕናሉ ዘለዋ መደብ ኣብተን ኣብ ዝሓለፈ ዓመታት ኣብ ኲናት ዝጸንሓ ክልላት ዘለዋ ንኣሽቱን ማእከሎትን ትካላት ቆጠባ ብዘዕቢ መልክዕ ክበራበራን ናይ ስራሕ ዕድላት ድማ ክዓብን ካብ ዝብል መደብ ከም ዝኾነ ተገሊጹ። ፕሬዚደንት ዩክሬን ቮሎዲሚር ዘለንስኪ ሩስያ ኣብ ዝቐረበ እዋን ንከተማ ካርኬቭ ንምቁጽጻር ድሕሪ ዝገበረቶ መጥቃዕቲ ኣብ ሰሜናዊ ምብራቕ ክፋል እታ ሃገር መጥቃዕታ ክትሕይል ከም እትኽእል ኣጠንቂቑ። ንሱ ኣብ መግለጺኡ ዕጥቂ ውሒድዎም ዘሎ ሰራዊት ዩክሬን ንዝግስግሱ ዘለዉ ወተሃደራት ሩስያ ክጻወሩ ኣይክእሉን እዮም ኢሉ። ዘለንስኪ ሞራልን ንዋትን ሰራዊት ዩክሬን ከም ዝነከየን ሕጂ ድማ ብዙሓት ብርጌዳት ዋሕዲ የጋጥመን ከም ዘሎ እዩ ተኣሚኑ። እቲ ንማዕከን ዜና ኣጃንስ ፍራንስ ፕረስ ሓበሬታ ዝሃበ ፕሬዚደንት ሓይሊ ኣየር እታ ሃገር ዓቕሙ ከም ዝጸንቀቐ መሓዞት ሃገራት ድማ ተወሳኺ ናይ ኣየር ምክልኻልን ነፈርቲ ውግእን ክሰዳ ጻውዒት ኣቕሪቡ። ኣብዚ እዋን እዚ ንዩክሬን ንምክልኻል ዘድልየና ዓቕሚ 25 ሚእታዊት ጥራይ እዩ ዘለና ክብል እውን ብዛዕባ ሓይሊ ኣየር ሃገሩ ተዛሪቡ። ሩስያ ብሓይሊ ኣየር ከይትበልጸና እንተወሓደ 120 ወይ 130 ዘመናውያን ናይ ውግእ ነፈርቲ የድልያና ኣለዋ ኢሉ። ኣሜሪካ ኣብ ቀረባ እዋን ንዩክሬን 61 ቢልዮን ዶላር ወተሃደራዊ ሓገዝ ኣበርኪታ እያ። ይኹን እምበር እዚ ወተሃደራዊ ሓገዝ ክሳብ ሕጂ ሙሉእ ብምሉእ ናብ ዩክሬን ኣይበጽሕን ኣሎ። ሓይልታት ሩስያ ኣብዚ ቀረባ እዋን መጥቃዕቶም ድሕሪ ምዝያዶም ኣብ ሰሜናዊ ምብራቕ ዩክሬን ንዝርከቡ ሓያሎ ከባቢታት ይቆጻጸሩ እዮም ዘለዉ። ፕሬዚደንት ሩስያ ቭላድሚር ፑቲን ናብ ቻይና ኣብ ዝበጽሓሉ እዋን ብረቡዕ ሓይልታቱ ኣብ ዩክሬን ኣብ ኩሉ ግንባራት ይጉስጉሱ ከም ዘለዉ ተዛሪቡ ነይሩ እዩ። ክሳብ ሕጂ ከኣ ሓይልታት ሩስያ ዋላ እውን ነታ ካልኣይቲ ዝዓበየት ከተማ ዩክሬን ዝኾነት ካርኬቭ እንተዘይተቆጻጸሩ ኣብቲ ናብ ኣንፈት እታ ከተማ ዘብል ግንባራት ግን ገስጋስ የርእዩ ከም ዘለዉ ሰበስልጣን ዩክሬን ተኣሚኖም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።